ኢየሱስ ህይወተይ ይዝብል ሰብ እግዚአብሔር ይኽብር ሃሌሉያ በዝረፍት እዚ ጎይታ ስለ ህይወተይ አነ ንኽቀጽል አነ ንኸይጠፍእ አነ ንዘለዓለም ኣብ ጸልማት ንኸይነብር ኢየሱስ ተበጅዩኒ ይዝብል ሰብ ሃሌሉያ ኢየሱስ ኣብ መስቀል ስለይ ውዒሉ እዩ ዝብል ሰብ ሃሌሉያ ሃሌሉያ እስከ አውጅ ወሎሚ ኢየሱስ ኣብ ክንዳይ ኣብ መስቀል ውዒሉ እዩ ኢየሱስ ኣብ ክንዳይ ክሳብ ሲኦል በፂሑ እዩ ሃሌሉያ ኢየሱስ ስለ ጽድቀይ ተስዩ ሃሌሉያ ኣብዚ ኩሉ ኸዓ ኣነ ምስኡ ነይረ ይበሉ ሃሌሉያ ክስቀል ከሎ ተሰቂለ ክመውት ከሎ መይተ ክትስእ ከሎ ኸዓ ተስየ ኣብ የማን ኣምላኽ ክቕመጥ ከሎ ኣነ ኣብኡ ኣለኹ ሃሌሉያ ኣውጅ ወሎሚ ኣብ ኩሉ ኢየሱስ ዝሓለፎ ንሕና ኣብ እንግድዑ ነርና ኢና ኢየሱስ ጎይታ እዩ ሃሌሉያ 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 ድምፅኹም ይሰማዕ እግዚአብሔር ሰናይ ድምፅና ይሰማዕ እግዚአብሔር ሰናይ ድምፅና ይሰማዕ ኢየሱስ ጎይታ እዩ ሃሌሉያ ነኽብረካ ኣለና እግዚአብሔር ክብሪ ንህበካ ኣለና ጎይታ ኢየሱስ ይግባእካ ስለ ዝኾነ ሃሌሉያ ውዕለትካ ዓብ ስለ ዝኾነ ነመስግነካ እግዚአብሔር ሰናይ ሃሌሉያ ሃሌሉያ ኢትኩም ሓፍ ኣብሉሞ ንመዛሙራን ባርኹ እግዚአብሔር ይባርኽኩም ሃሌሉያ ሃሌሉያ ቅልል ይልልኩም ዘምሩ በልዎም ቅልል ይልልኩም አምልኹ በልዎም ምክንያቱ መንፈስ አምላኽ ምሳኹም ይበልዎም ይድግፈኩም ይበልዎም ሃሌሉያ እግዚአብሔር ይባረኽ ክብረ ሃብዎን ጎይታ Hallelujah. بجكا اتي قداماي بزبن ابراهام زخونه طميت ابتا هاجر كالت طميت دما خونه إساق كأناب أبي ملك نقص فلسطيناويان ناب جرار كده إذا كل هاجر نعخان نزر إخان كبكايمو أبزا مدرزي أسدتين يخون كاتقمت أنا خاء مسخا خخون كبار خكاني نتي نبوخا أبراهام زمحل كل محلا دما كقومي هاليلويا إساء دما أبتا مدرتي الزرع بتعمتتي أخا مئت خعبت رخبة أجزي أبهر دما بارخوي بالهاليلويا كم تقال زبلو أبتي جيزيتي أبتي إساء زر ألو جيزي انتاي نيرو تأميت هاليلويا أجزي أبهر كيدان سلزا أتولو جنا إساء انتاي جبارة زرع
مئة خعبت كأ فري حواتي هاليلويا انت رئينايو أبتي زفترة إسران شدشان حواتي أبراهام إساء زخعته إلى فلسطينيين تيجبروا نيرو يدفنوا نيرو أبتي دبنو أبتي يخعت أبتي زخعته دم كاد يفلفل أو يدب أبتي يخعت أو دم يفلفل أتقداي أبتي إلى يكون النيرو حواتي تقداي أبتي إجزي أبير زأتولو كيداني نيرو أمين إجزي أبير كيدان سلا زأتولو بجزية أميت زريو مئة خعبت أفريو هاليلويا إجزي أبير كيدان سلا زأتولو هاليلويا أنت دبنو نسو يخعت يفلفل أنت دبنو يخعت يفلفل تزقر من نجار حواتي تزقعاتوس نمن تاي زيت قوملو توم فلسطينيين زقرم تتقمت نايت برخت زيكون صلا اغنا خدبن طراي زمصق نتزلكا صقا نتزحسكايو نجر نتتصوع كالو صاوعيت هاليلويا نحنا غنا نخيداننا غنا كصلمو تويكلني امين نتستوهبنا እግዚአብሔር زاتولنا خيدان غنا كمن زعي كلي حواتي هاليلويا امين هاليلويا سلازي انت غيرو مسيلكم ابتقال مودا تخنببلكم هاليلويا كابو دما غعزه كال علاون كعته بزعبو غنا ايتباسون حجس እግዚአብሔር ارحيبولنا امو أبز هاجر كنبرينا إلو خاء سمو رحبو توصل نساتهم دما بلو إجزي أبير مسخا خمزلو أرجيزنا رئينا إنامو كمتي نحنا زيتن كناكا حج زيتن كناكا خبلو جميرو صبوط راي كمز جبرنا لك بسلام دما أفانا لك نسخا دما نعنا خفوق كي تجبرنا نحنا نسخا نحد حدنا نمححل مسخا خاء كيدا نقطو بلنا حج نسخا نايجزي أبير بروخي خايلو موتون فلسطينيين هاليلويا آمين هاليلويا بركة أملاخ وشت أهلو هاليلويا كيدان أملاخ مسايهلو هاليلويا نعي هاليلويا تعزيو عيد أوننيو هاليلويا دقتات كفتات يوم نعي حواتي هاليلويا هاليلويا آمين زحسكو زبلة يبارك هاليلويا كون دابلنا هاليلويا እግዚአብሔር زأتولنا خيدان اندا ذكرنا حواتي هاليلويا نግዚአብሔር كبرنا حبو هاليلويا هاليلويا say هاليلويا زفت وسم زفكر وسم زيتك وسم زيمن وسم زفت وسم زفكر وسم
ዘይጸግቦስ ዘይመን እስኪ ኢየሱስ زفت وسم زفقر وسم زيتك وسم زيمن وسم زفت وسم زفقر وسم زيتك وسم زيمن وسم كابافي أي فليون اسمك بمليسة يسوس لك كابافي أي فليون اسمك بمليسة يسوس لك كابافي أي فليون اسمك دقاقيمة يسوس لك كابافي أي فليون اسمك دقاقيمة يسوس لك كابافي أي فليون اسمك مميزة يسوس لك كابافي أي فليون اسمك مميزة يسوس لك كابافي أي فليون اسمك دقاقيمة يسوس لك كابافي أي فليون اسمك دقاقيمة يسوس لك صوع وعليو صوع تحالكو زي ما الوسم يسوس زي الوسم صوع وعليو صوع تحالكو زي ما الوسم يسوس زي الوسم كابافي أي فليون اسمك مميزة يسوس لك كابافي أي فليون اسمك مميزة يسوس لك كابافي أي فليون اسمك دقاقيمة يسوس لك كابافي أي فليون اسمك دقاقيمة يسوس لك صوع وعليو صوع تحادثو زي ما الوسم يسوس زي الوسم صوع وعليو صوع تحادثو زي ما الوسم يسوس زي الوسم صوع وعليو صوع تحادثو زي ما الوسم زي الوسم يسوس إليك تطوعكو فتيمة زي ملمو فتيمة زي ملمو عطاقني زقرب سبيو زلوك عيرني زقنق سبيو زلوك عطاقني مستكر سبيو زلوك فتصم زي منوت زويت كايو دقاقيمة عطاقني زقرب سبيو زلوك عيرني زقنق سبيو زلوك عطاقني مستكر سبيو زلوك فتصم زي منوت زويت كايو دقاقيمة اسكي أملخو هاليلويا
متصوعيو حقوسي سمكا متصوعيو دستاي سمكا متصوعيو هاي سمكا متصوعيو فسهاي سمكا متصوعيو حقوسي سمكا متصوعيو زي من نوت أو يحكيو دقاقيبها أعتقدي مسكر سيبي وزلوكا أعتقدي سيبي وزلوكا أعتقدي مسكر سيبي وزلوكا فتم زي من نوت أو يحكيو دقاقيبها سوى وعليو سويت حاجته زي ما الوسم يسوس زيت الوسم سمكا متصوعيو حقوسي سمكا متصوعيو دستاي سمكا متصوعيو بارتاي سمكا متصوعيو Zapyleka, a kapulu, a lice.
خندي مسكر سبيو زلو فسم زي النور سوي حيو دقاقنكا عطا خندي زكر سبيو زلو عيا خندي زكر سبيو زلو عطا خندي مسكر سبيو زلو فسم زي النور سوي حيو دقاقنكا وعليو سويت حالته زي الموسم يسوس زي الموسم وعليو سويت حالته زي الموسم يسوس زي الموسم سمكام تسوعيو حقوسي سمكام تسوعيو دستي سمكام تسوعيو بازي سمكام تسوعيو فسيحة سمكام تسوعيو حقوسي سمكام تسوعيو سمكام تسوعيو بازي سمكام تسوعيو فسيحة لعبتك خزنتو ليتي مسمعتي تزمركو مملسة عيتصقبوني لعبتك خزنتو ليتي مسمعتي تزمركو مملسة عيتصقبوني أنا هياوي زبلتها أملاخي هياويها كم نايت بالي لوموي بحايلي قبرتاسك أنا هياوي زبلتها أملاخي هياويها كم نايت بالي لوموي بحايلي قبرتاسك تسرح أملاك مني ومخاف قبرت عمي يعني مسلكا تسرح أملاك مني ومخاف قبرت عمي مني مسلكا تسرح أملاك مني ومخاف قبرت عمي مني مسلكا أنا هياوي زبلكا أملاخي هياويها كم نايت بالي لوموي بحايلي قبرتاسك أنا هياوي زبلكا أملاخي هياويها كم نايت بالي لوموي بحايلي قبرتاسك تسرح أملاك مني خماخا نبات عمي مني مسلكا تسرح أملاك مني خماخا نبات عمي مني مسلكا تسرح أملاك مني خماخا نبات عمي مني مسلكا تسرح
እግዚአብሔር ምን ይመስልካ አምላክ ምን ይመስልካ እግዚአብሔር ምን ይመስልካ አምላክ ምን ይመስልካ እግዚአብሔር ምን ይመስልካ አምላክ ምን ይመስልካ እግዚአብሔር ምን ይመስልካ አምላክ ገናን እግዚአብሔር ከነምልኾ ኢና አሜን ሃሌሉያ እግዚአብሔር ዝኣተወልኩም ኪዳን እንዳሓሰብኩም ንኣምላኽ ኣምልኽዎ አሜን ሃሌሉያ ዝኣተኻለይ ኪዳን እሙን እዩ እንዳበልና ኣሕዋተይ ሃሌሉያ ንዓይ ደገታት ተዓፅዮም ኣይዕፀውልዮም ሃሌሉያ አሜን ሃሌሉያ ኣብቲ ተደፈኑ ኣብቲ ኸይደ ኸ ኹዕት ሃሌሉያ አሜን ንዓና ዝዕጾ ደገ የለን ኣሕዋተይ ሃሌሉያ ደቂ ኺና ዲና ሃሌሉያ ናይ እንደገና ኣምላኽ እንዳበልና ገና ንእግዚአብሔር ከነምልኾ ኢና ሃሌሉያ እንደገና እግዚአብሔር ስለዘልዕል እንደገና እግዚአብሔር ስለዝሓስብ እንደገና እግዚአብሔር እንዳወሰኸ ስለዝውስኽ ሃሌሉያ say
እንደገና
حدش كمري
مستتصنح منفس كوينا دم حجي سلا حزبنا سلا تولدنا الله حجرنا إرترا كنصلينا كلتنا نعاب لبنا عند حسبنا حزبنا عند ذكرنا هاليلويا يس بركز نسخة كم قالك هياوي خاك زيابير حجد مانا حزبنا حجد مانا حقرنا زيابير أبقد ما خانا متسألنا بزا ساعة زياك زيابير أملاخي مدرنا كتفوس حزبنا زيابير كتفوس أملاخي زيابير متان كتدحنو زيابير أم مدرنا نسخاخ تورد أم مدرنا ناتكا خبريك قلت هاليلويا زيابير نتسأل لنا بزا ساعة زيا سكب حبرتنا ملكت يمنا إيدكم العلكم تسألوا لاسكي منفس قدوسنا بخانا ركبالنا نزها جرزي أب قدم خانا مسألنا زيابير بزا ساعة زيابير أملاخي مرتنا يزهز بزيك ودا شجر مودع تاخت قبرو اللوك زيابير أملاخي نهزبنا كتحسبوك زيابير لومي زيابير نسخا ذكيرك لوحاتك أم مدرنا بهزبنا كتلقق زيابير لومي بشم يسوس كريستوس نتقلي علينا أملاخي زيابير يتقلي عليه من أسياتنا زيابير قدناتاتهم زيابير بزس حقو من أسياتنا وداتنا والدن كمل أملاخي مركوس بزحزو أبوتاتنا ديتاتنا إجزابير دقيتات أبايتنا كمل إجزابير لوم إجزابير كم حزبي كتذكرنا كم حزبي كتحسبنا ويتا لوم بشم يسوس كريستوس نتسألي علينا نزمانات زبكينا نزمانات زنبعنا نزمانات إجزابير زسددنا زشجرنا لوم جن بشم يسوس كريستوس إجزابير كابزفان كاخت جنحو لوم بسم يسوس نتسألي علينا إجزابير أملاخي إذا مدرزي እግዚአብሔር ንደቃ እግዚአብሔር ተተፈ ዘይኮነተስ እግዚአብሔር ንደቃ ተሐቁፍ ምድርክ ትከውን ሎምብሽም ኢየሱስ ንጽልይ ያለና አምላኽ እግዚአብሔር ዝውሕት ዘበለ በረኸታ ዝሕዝ ዘበለ ዝበልዐ ዘበለ ሎምብሽም ኢየሱስ ክትፋዕ ሎም ንጽልይ ያለና አምላኽ ህዝብና እግዚአብሔር ይተሐሰብ ህዝብና እግዚአብሔር ይዘከር ሎም በወንጌል ተምድር ትበጻሕ ሎም እግዚአብሔር ክብርኻ አብት ምድር እግዚአብሔር ይዕለቅልቅ ንብላለና بشم يسوس نتسلي لنا كبر خاطر يورث እግዚአብሔር أيراتنا يبارك እግዚአብሔር دوبات يبارك حزبا يبارك بقلا يبارك فرياتا يبارك እግዚአብሔር أوفرتي مدرنا يملأ حزبنا يملأ እግዚአብሔር بزوفرو እግዚአብሔር عبيت سبات بلوصات እግዚአብሔር ናይ مدرنا ናይ ዓለምና سبات እግዚአብሔር ናይ مدرنا بشم يسوس يوحازو نبلالنا إذا مدر زي أب بركات ملأ نبلالنا ويتا كومو سلاز جبر كايا سلاز تسع كايا سلاز حسب كايا دم أنا بارخك كلنا أملاخ إجزابير كومو سلاز جبر كنا مسكنا كلنا كبابينا خلو قربابتنا خلو نسخة تذكر سلام كتجبر كرنا أفريقيا ختبارخ كله إجزابير وجن ورا وجن إجزابير كتجنحو لوم بشم يسوس نتسألي علنا إثيوبيا سلام يخون إجزابير صومال سلام يخون قبص سلام يخون إجبت سلام يخون كله إجزابير جبوتي سلام يخون سودان سلام يخون بمولو እግዚአብሔር ቀርና አፍሪካ ሰላም ይሁንልን ብላለና እዚ ሁሉ ካስለዝ ገበር ካየው ተመስገን ወይታ ነባረኸ ካለና ነዛን ነብረላ ዘለና ምድሪ ካናዳ ደማ እግዚአብሔር ክትባረኻ ነጸልያለና محوايا كقلطف እግዚአብሔር በሁሉ ነገር እግዚአብሔር ከተተሰአ ደጊምካ ክትሐስባ ደጊምካ እግዚአብሔርን ህዝባ ክትባረኽ መራሕታ ክትባረኽ بشم يسوس نصلي علينا እግዚአብሔር ሁሉ ስለዝገበርካዮ ተመስገን ክብር ሁሉ ነታዓብ ስምካ በስም ኢየሱስ አሜን ኢየሱስ ክርስቶስ ጎይታዩ ክብርን ስሙ ይሁን አምላኽና ስሙ ይባረክ እስከዳኩም አልዕልኩም መዘምራን እግዚአብሔር ይባረክኩም በሉ መስኪ ዘመንኩም ሁሉ ዝተባረከ ይሁን አብሬሞ ሁሉ በሙዚቃ ተገልግሉና ሳውንድ ሲስተም አብዝ ተፈላላይ ተገልግሉና ዘለኹም አሕዋት እግዚአብሔር ይባረክኩም ቁር ኸይበልኩም አብደገ በዝበረድ በሁሉ ነገር
التجلجل زلهم أب بارك يكون أب صلوت يكون أو وشتي نريئكم من زين نريئكم من بملأتكم إجزي أبيهر يبارككم نتلعل أجلجلكم يكون مم عسبكم كابو بزح يكون لكم أمين دو سك إجزي أبيهر يبارككم حزب أملاخ دم زمنكم يبارك بدحن وفيركم بدحن أتو أب كله بركات إجزي أبيهر يبزحلكم إجزي أبيهر استمسكنا يكون بين البيت كريستيان نازل لنا نقع بسلامنا بين البيت كريستيان مسأنا نتمسكم زلوا حزب بيلكم نقع بسلامنا بيت إجزي أبيهر مسأنا أبتزبلت أبوتات رخيب كالها حوي بالوسكي يسوع قويتا أيو أمين دو كبرنا سمو يكون زبلت أبوتا تدعلو قينوس بيت أملاخ يا أبز زمن زي زبلت يا أب كل زماناتكم أيو جن أبز زمن زي كأب فلّي يسوع كريستوس قويتاي سلازي انقع عبتي زبلت صبوتا كنركب اجزي ابيهر محرتو ابزحلنا سم املاح زتمسغنا يكون امين دو يسوع كريستوس قويتاي حج بقطتا ابز محبره غايش انقع دحن مصاكم سلام نبللو غزي سلازي اغايش حسكم زمصاكم كنلاليوم سموم كابيكم زموصو كنغرونا سلام كنبلوم كنفالطوم እግዚአብሔር استمسገነ ይሁን ሕጂ ዌልካም እንብለሉ ሰዓትዩ አጋይሽ እንተዳለኹም ኮይንኩም እዳውኩም አውጽኹም አርኢንሞ ካበይከም ዝመጻኹምን ስምኩምን ክትነግሩና እግዚአብሔር استمسገነ ይሁን ሰኹም ዝመጽሑ ድማ አበራትዑዎም ሰላም ንብለሉ ሰዓትዩ ግዜዚ እግዚአብሔር ዝተባረከ ይሁን አጋይሽ ካብ ኢትዮጵያ ካብ ካልጋሪ ካብ አሜሪካ ካብ ኩሉ ኩርናዓት ዓለም ካብ ኤርትራም ክኾን ይኽእል كاب كل عالم زمصاخم حوات انقع دحن مصاخم نبللو ساعتي እግዚአብሔር استمسገነ ይሁን نملكت اداوكم ارئني اغايش لما انت زمصاخم تدالخم كوينكم يلون ازريهم زلخو يلون ايرئني زلخو غاشا እግዚአብሔር استمسገነ ይሁን كيحلفكم تدالخم كوينكم يسوع كريستوس قويتاي كبرنا أملاخنا يكون حجي بقطتنا متن بحتا كنحلفنا أقولنا كله كم تيزلو وإيو زلو سلزي أجايش يبلنا طرحنا مزخ خارينا نقرب التي سولسنا ينقهو كبسعة حمشتن سلاسان زي جمر ناي صولت جزيب بزوم على خمسين رئزلنا كسب شدشتن فرقانيا تقيد زيا نقولو محبر التملكتيا سلازي زومنا قفيتنا قناتو بيت كريستيان بزا قطامي تتحساسب الله عربنا ينقهو دما كبسعة حمشت تجمر ندك نستيو زتكورت نسا دما بزوم تكايد الله سلازي دك نستيو زخون كن دما عربي ناينقهو ساعة حمشت زوم كفيت كن كتاتوا بزا قطامي كانت تحساسب ندلي ربع ناي مشت كبسعة شدشت زي جمر ناي وانجل أقلقلت الله أبز بوتا زي زصلين أبز ختم دما وزيوم وانجل زمسكرو أحوات الله سلزي وانجل دما نخلتنا تدق كفوت مخانو كانت حساس بندلي سلزي توم جزيز لنا متينا كنا حبرم مسؤوم كنصلي وزينا دما وانجل نكتمان كنا بتصح بيت كريستيان زي تحساس بالله كبرنا أملاخنا يخون كمود ما ناي أبايتي مصنعة مصحف قدوس يكايد الله سلزي مصنعتي رأي يوحنس نصنع لنا سلزي توم زي تترفكم حجم أتجزي أي رفدن كنحبر نقلقلت نركبه ممو نصنع حبيرنا دمان مصحف قدوسنا نمهرن نعبن نقلقلن እግዚአብሔር استمسገነ ይሁን ቀዳም ድማ ካብ ሰዓት 5 ዝጅምር أزيو سله حزبنا سله هوتنا سله كنتاتنا سله كل نجر الناس اللي له أزيو زبالة أجزاء علنا سلازي كاب ساعة حمشت جميروك ساب ساعة شو منت النح مالتي سلازي كلاتنا توم عدل زلنا كن متصم مخن صلي مس أملاخ كزي كن حلف يجب عنا أيو سلازي زين كرج جبركم زي عبير استمسجنا يكون سنبد ما كم زين رئيس لنا سلست إبرة برنامج لنا نقول كاب ساعة تشعت زي جمر قدام إبرة عسرت حدا فرق عن زي جمر زين رئيس لنا كلا أي إبرة مشد ما أمن أسيات فوكس جبر دما كاب ساعة حمشت نديحرت زلوا دما سالساي إبرة برنامج لنا زي عبير استمسجنا يكون إذا كل زجبره
እግዚአብሔር ይሞ ስሙ ብሩክን ዓርቢን ናይ ምሸት ድማ ንደቅና ካብ 13 ዓመት ንላዕሊ ንዘለዉ ፕሮግራም በእንግሊሽ ይካየድ ይብዝ ቦታ ስለዚ ወለዲ ደቅና ኣብዚ ድሮፕ ንምግባር ክንተሓባበር እዚ ኢንከሬጅ ገብር እግዚአብሔር ዝተመስገነ ይኹን ሎማዓንቲ ዲሰምበር 8 እዩ ከምቲ ክሕበረና ዝጽንሐ እዛ መዓልቲ እዚኣ ናይ ሕብረት ፌሎውሺፕ ናይ ምሳሕ ግዜ እንሕልፈላ ብሕብረትና ስለዚ ቶም ኣባይትኹም ነዚ ኣገልግሎት እዚ ቅዱሳን ኣብ ቤተይ ክዓርፉ ኢልኩም ደገ ዝኸፈትኩም ኣሕዋት እግዚአብሔር ኣምላኽ ይባርኽኩም ክንብለኩም ንደሊ ቀሊል ኣይኮነን ክሳዕ ክንድዚ ከድኩም ኣምላኽ ከተገልግልዎ እሞ ስለዚ ኣባይትኹም ክትቡ ልብኹም ከፊትኩም ኣሕዋትኩም ክትቀበሉ እንኳዕ እግዚአብሔር ረድኣኩም እግዚአብሔር ድማ ኣዕዚዙ ይባርኽኩም ክንብለኩም ንደሊ ቴንክ ዩ እግዚአብሔር ዝተመስገነ ይኹን ሕጂ እዛ ወረቀት እዚኣ ክትዞረልና እያ እግዚአብሔር ዝተመስገነ ይኹን ቶም ዝተመዝገብና ብዙሕ ሰብ ኣይ ተመዝገበን እቶም ዝተመዝገብኩም በዚ ወፂልና ዘሎ እዚኣ ስምኩም ኣብኡ ክጸንሐኩም በቲ ስምኩምን ኣብታ ታሕቲ ድማ እታ ኣድራሻ ኣላ ስለዚ በታ ኣድራሻ ተኸቲልና ናብቲ ተዳልዩና ዘሎ ቤት ክንከይድ እዚ ክንሕብር ንፈቱ ኣጋይሽ ኮንኩም ዘይተመዝገብኩም ቆልዑ ዘለውኩም እንተዳ ኮይንኩም ፋሚሊ ወይ ድማ ባይበር ኣክሰስ ዘይረኸብኩም እሞ ዘይተመዝገብኩም ሰባት እንተዳ ኣለኩም ድማ ኣብዚ ቸርች ፕሮግራም ክግበር ስለ ዝኾነ ንዓኻትኩም ድማ ኣብዚ ቸርች ቶም ዘይተመዝገብኩም ሓደሽቲ ፋሚሊ ዘለኩም ቆልዑ ዘለኩም ኣብዚ ቤተ ክርስቲያን ንዓኻትኩም ቤተ ክርስቲያን ፕሮግራም ሰሪዓትልኩም ኣላ ስለዚ ኣይትኺዱ ኣብዚ ቤተ ክርስቲያን እዚ ፕሮግራም ኣለኩም ማለት እዩ እንተዳ ሲንግል ኮይንኩም ድማ ኣብታ ካልአይቲ ገጽ ሓበሻ አርት ሰንተር ትብል ዘላ ሲንግል ዝኾንኩም ኣጋይሽ ዘይተመዝገብኩም ከምኡ ድማ ቫይበር ኣክሰስ ዘይብልኩም ሲንግል ኣብዛ ቦታ እዚኣ ክትከዱ በዛ ኣጋጣሚ ክንሕብረኩም ንደሊ ኣድራሻ ኩሉ ኣብ ትሕቲኡ ስለ ዘሎ ብኡ ተኸቲልና ነናብቲ ዝምልከተና ክንከይድ በዚ ቤተ ክርስቲያን ትሕብራላ ስለዚ እዛ ወረቀት ክትዘውርያ ንዓ ኣነታ ኣድራሻ ክንቀበል ይግብኣና እዩ እግዚአብሔር ዝተመስገነ ይኹን ሕጂ ናብ መባእን እሽርን ረስዔ ደለኹ እየ ካለ ነገር ኣው ሓንቲ ናይ ጾምን ጸሎትን ድማ እግዚአብሔር ዝተመስገነ ይኹን ሓድሽ ዓመት 2025 ኣብ ቅድመና መጽእ ኣሎ ቀድሞኡ ግን ቤተ ክርስቲያን ዝሰርዓቶ ናይ ጾምን ጸሎትን ፕሮግራም ኣለና 26 ዲሰምበር 27 28 ጾምን ጸሎትን ካብዚ ከተማ እዚ ውጽኢልና ክንገብር ኢና ስለዚ ኩላትና ተቕንያትቲ ሆሊዴያት ስለ ዝኾነ እሞ ከዓ ነቲ ዝመጽእ ዓመት ድማ ብኽብሪ ክንቅበሎ ምስ ኣምላኽ ኮይንና ጸሊና ክንቅበሎ ስለ ዘለና ስለዚ ንመዝገብ እቶም ኣብዚ ጸሎት እዚ ክትሓብሩ ክትወጹ ትኽእሉ ካብዚ ከተማ ማለት እዩ ንመዝገብ መታን ቁጽርና ክንፈልጥ ማለት እዩ እግዚአብሔር ዝተመስገነ ይኹን ስለዚ እቲ ቅንያትቲ ግን ናይ ጾምን ጸሎትን ቅንያት ምዃኑ ቤተ ክርስቲያን ክትሕብር ትፈቱ እግዚአብሔር ዝተመስገነ ይኹን 26 27 28 ጾምን ጸሎትን በቤተ ክርስቲያን ተኣውጅ ዘሎ ስለዚ እቲ ቤተ ክርስቲያን ዘውጻቶ ድማ ክንሓብሮ ይግብኣና እዩ እግዚአብሔር ዝተመስገነ ይኹን ስለዚ መባእን 20 ከነውጽኢና ቀድሚኡ ኣብዚኣ ታወረቀት ቅድሚ ሕጂ መተንባህታ ጌርና ያ ነርና ኣብዚ ኣዘር ትብል ነገር ዘላ ንሳደጊ መኽዛረበኩም ደሊ ዘመን እዚ ክብድ ዝብል ዘመን ስለ ዘሎ ኣሕዋት ዝሽገሩ ዕድል ናይ ስራሕ ዝስኡኑ ብዝተፈላለየ ዝሓልፉ ኣሕዋትና ንሕና ድማ ኣለናኩም ክንብሎም ክንድግፎም ይግብኣና እዩ ምክንያቱ ንበረኸትና እዮም ጽባሕ ንጎሲ እዞም ኣሕዋት እዚኣቶም ስርሖም ምትጀመሩ መኪኖም ምስሓዙ ብዙሕ ነገር ምስከብሩ ትዕድል ወላ ደሊና ይኹን ሕግዞም ሲ ክንባረኽ ደሊናስ ኣይንረኽቦን ኢና ኣሕዋት ስለዚ ታ ግዜ ሕጂ ኣብዛ ግዜ እዚ ኣብዛ ኣጋይሽ ከለው ስራሕ ኣብዚኢኖም ከለው ደገ ከይተኸፈተሎም ከሎ ንሕና ኣለናኩም ሃጀኹም እዚ ግዜ ክሓልፍ እዩ ምሳኹም ኣለና ክንብሎም ኣብ ርእሲ ጸሎትና ይግብኣና እዩ ስለዚ ኣብታ ኣዘር ትብል ዘላ ንኸምዚ ዓይነት ዝውፈ
ጃሪኮ ትብላልና ያ ጃሪኮ ትብላልና ኣብታ ጃሪኮ ትብል ዘላ ንጃሪኮ ሚኒስትሪ ይህብ ኣለኹ ክንብል ሞ ብኡ ድማ ንዓቶም ክንሕግዞም ይግባአና እዩ ክንድግፎም ይግባአና እዩ ከነባርትዖም ይግባአና እዩ እዚ ኢንከሬጅ ክገብረኩም ይደሊ ኣሜን ዶ حواتي أجهم زي زي كحلف كلواتي أملاخ كرد أكومي زي أبيهر الزمن علوه زي ترانزيشن يكون سجرائنا زي أبيهر استمسكنا يكون كندا قم زي لا يتقص لنا كتب بارقيا نحنا ممكن بارقينا نحنا ممكن حلفوئنا سلزي أجهم تما جايش زلكم بكل نجر ويتا كجبا جبالكمي زي ما درزي أسكتب نبرختكم كتكون يا عمو زي كبلدلي سلزي مسحف تناقينا سلت زوات ما بقى نفشرن لينا ويتا يبارك ቅዱስ ዘላለም ዝኸንካ ጎይታና መድኃኒና ናቦ ነመስግና ካለና ሰማይ ዝፋን ከም ትመርገጽ ከኸና ዘላለም ህይወት ቃል ዘለካ ቦ ተመስገን ነመስግና ካለና ከም ዚልና ንዓኻ ነምልኽ ስለዝፈቀድካ ነመስግነካ ዘመንና ንስኻ ስለትኸብረሉ ተመስገን ኣቦን መስርሕ ቤትካ ክኸውን ሒዝና ዝመጻና ኻን መስርሕ ቤትካ ክኸውን ባሪኽካ ስለትበና ነመስግነካ ነቶም ክህቡ ዘይክእሉ ከዓ መሳኸት ሰማይ ባሪኽካ ስለትኸፍቶም ነመስግነካ زمن هيوتنا كله مستخدمين خاطر حكبرلو باسم يسوع آمين كما يقنيهم كما يعرفيدكم كبرنا أملاخنا يغون يسوس وهيتايو الرحجي قال እግዚአብሔር كان حل فينا እግዚአብሔር مسجد تا متنبحت حنت الدمر دبللا ጥራይ ክትምዝገቡ ከለኹም ክልተ ወይ ሰለስተ እንዳበልኩም ምሳኹም ዝመጽሰብ ዘመዝገብኩም ሰባት ሽሞም ኣብዚ ኣይክትረኽብዎን ኢኹም ምክንያቱ ክልተ ምሳይ ኢልኩም ኢኹም እንበር ናይቶም ክልተ ወይ ሰለስተ ሽሞም ስለዘየለ ኣብዚ የተጻፈን ስለዚህ ግን ታሽምኩም ኣብዘላታ ገዛ ንስኻትኩም ነቶም ዘመዝገብኩሞም ሲ ሂስኩሞም ኢኹም ተኸዱ ነቶም ሰባት ድማ ክንደይ ሰብ ከም ዝመጽእ ወረድ ተነጊርዎም ስለዝኾነ ይጽበዩኹም እግዚአብሔር ይመስገን ካብቲ ዝሓለፈ ድማ ሓደራ ድብለኩም ብዙሓት ቤተሰብ ገዝኦም ይኸፍቱ ይዳለው መግቢ ይዳለው ሁሉ ይገብሩሞ ነና ንተርፍ
እጅብ በጣም ዲስአፖይንት የሆነው ማለት ሁሉ ተዳልዮ ሁሉ ጌሮም ገለስ ዘይ መጽ ይኸውን ሞ ከመ ኸይከውን መታ ንኹላትኩም ኣብቲ ዝተመደብኩም ሞ ክትከዱ ደጊመ ይላበው ማለቱ እግዚአብሔር ይመስገን ተቀበልኩ እጅብ ቀጥታ ናብ ቃል እግዚአብሔር ክንሐልፍ ሉቃስ ወንጌል ምዕራፍ 19 ተኽኖጽና ወንጌል ሉቃስ ምዕራፍ 19 ካብ ፍቅዲ 11 ክሳብ 27 ዘሎ ክፍሊ ክነንብብና ገጽ 88 ንሙጻእ ብዙ ዝኸብድ ኣይኮነና ባልሽ ኪዳን ትግርኛ መጽሐፍ ቅዱስ ኩላትና ካብ ዘለናዮ ሓፍ ክንብሪናሞ ንኽብሪ ቃል አምላኽ እዚ ቅዱስ ቃል ክነንብብና بسم ጎይታ ኢየሱስ ከምብቦዬ ንሳቶም እዚ ክሰምዑ ከለው ድማ ናብ ኢየሩሳሌም ቀሪቡ ነበረሞ መንግስት አምላክ አቡቡ ከም ትገሃድ ይመስሎም ስለዝነበረ ወሲኹ ምስላ ተዛረበ ስለዚህ በለ ሓደ ውሉድ ጨዋ መንግስት ተቀቢሉ ክምለስ ናብ ርሑቕ ሃገር ከደ ንዓሰርተ ባሮቱ ጸዊኡ ኸኣ ክሳዕ ዝመጽእ በዚ ንገዱ ኢሉ 10 መናሃቦ ደቂ ዓዱ ግና ጸልእዎሞ እዚ ክነግሰና ኣይንደለኒና ኢሎም ደድህሪኡ ለኣኹ ኮነ ድማ መንግስት ተቀቢሉ ምስተመልሰ ነቶም ወርቅ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክጽውኡሉ ኣዘዘ እቲ ቀዳማይ ጎይታይ ምናኻ 10 መና ወሊዳ ኢሉ ቀረበ ንሱ ኸኣ ሕያዋይ ባርያ ጽቡቅ ገበርካ ብሂደት እሙን ኮይንካ ኢኻሞ ኣብ 10 ከተማ ተሸየም በሎ እቲ ኻልኣይ ድማ ጎይታይ እታ ምናኻ 5 መና ወሊዳ እናበለ መጸ ነዚ ድማ ንስኻውን ኣብ 5 ከተማ ተሸየም በሎ ሓደ ካልእ ድማ ጎይታይ ዘይምበርካዮ ተልእል ዘይዘራእኻዮ ተዓጽድ ሓያል ሰቢኻሞ ፈሪሄካስ እዛ ኣብ ቁራጽ ዓለባ ቋጺረ ዘጽናኽዋ ምናኻ እናሃልካ እናበለ መጸ ንሱ ድማ ኣታ እኩይ ባርያ ከምቲ ኣፍካ ዝበሎ ፈርደካ ኣለኹ ኣነ ዘይምበርክዎ ዘልእል ዘይዘራእኽዎ ዝዓጽድ ሓያል ሰብ ምዃነይ ፈሊጥካ ከለኸስ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘይምበርካዮ ኣነ መጽኤ ምስ ወለዱ ምወሰድክዎ ነይረ በሎ ነቶም ኣብ ደው ዝበሉ ሰባት ከዓ እታ ምና ኣግድፍዎ እሞ ነቲ 10 መና ዘለዎ ሃብዎ በሎ ንሳቶም ከዓ ጎይታይ እትስ 10 መና ኣለዎ በልዎ ንሱ ድማ ንዘለዎ ዘበለ ክወሃቦዩ እቲ ዘይብሉ ግና እታ ዘላቶ እኳ ከግድፍዎ ይሞ እብለኩም ኣለኹ ነዞም ኣነ ከነግሶም ዘይደልዩ ጸላእተይ ግና ናብዛ ምጽኢኹም ኣብ ቅድመይ ህረድዎም በለ ጸልይ እግዚአብሔር ይባረክ ሃሌሉያ ሃሌሉያ ኣብ ቅድሚኡ ኣለናሞ ሎሙን እስኪ ንሱ ዛረበና ልብና መንፈስ ቅዱስ ከዳልዎ ጎይታን ነፍስ ወከፍና ዝኸውን ክህበና ክዛረበና ድምጹ ከልእኸልና بقدوس قالو كزاربنا متى نصلي እግዚአብሔር ይባረክ ሃሌሉያ ሃሌሉያ ቅዱስ እግዚአብሔር አምላክና ናቦና ደጊምና ነመስግነካ አለና كم እንደገና ኣብ ቅድሜኻ ክንእከብ كنمسجنك كاخن زمرلك هلونا خاون እግዚአብሔር አቦይ አብዝጉባዚ አብዝጉባኤ እዚ ክትገብር ስለዘፈተኻ ነመስግነካ አለና በሐቂ እግዚአብሔር አቦይ እዚ ምህረትካዩ ናትካ ህልውና ክነስተማቅር ነፍስና ክትርስርስ እግዚአብሔር አምላኸይ ኣብ ቅድሜኻ ባህ ክብለና ጌርካ ኢኻሞ ነመስግነካ አለና بشم ኢየሱስ ክርስቶስ እጁን ጸልይ ያለሁ እግዚአብሔር አቦይ ነዝብ ደምካ ዘጥረኻዮ ናትካ ዝኾነ እግዚአብሔር ቅዱስ ጉባኤ ጅድማ በቃልካ ክትምግቦ እግዚአብሔር አቦይ ዘልየና ዘበለ ሁሉ ክትበና ለልብ ነፍስ ወከፍና ንስኻ ክትዛረብ በኢየሱስ ክርስቶስ ስም ጸልያለሁ የእንትና ይከፈት ካብ ቃልካ ተአምራት በኢየሱስ ክርስቶስ ስም ራእይ ይሆነልና
ንነፍስ ወከፍና ንስኻ እግዚአብሔር ከም ዘልየና ጌርካ ተዛረበና ናይዝ ዛረብ ባሪያኸውን ደግፈኒ ኩላትና እግዚአብሔር አቦዬ ኣብ ትሕቲ መንፈስካ ኣብ ቁጽጽር ህልውናኻ እግዚአብሔር አቦዬ በኢየሱስ ክርስቶስ ስም ክንከውን ንዛረብ እንሰምዕን ኩላትና እግዚአብሔር አቦዬ ኣብ ውሽጥ መንፈስካ ኣብ ህልውናኻ ኮይና እግዚአብሔር ክንገብሮ በኢየሱስ ስም ደግፈና ክብር ሁሉ በስም ኢየሱስ ክርስቶስ ናአኻ ይኹን አሜን እግዚአብሔር ይባርኩም ኮፈሉ ሕራ እግዚአብሔር ይመስገን ባር ኣብዛ ሓለፈ ክልተ ሰሙናት ብዛዕባ ገንዘብና ክንመሃር ቀኒና ንምንታይ ብዛዕቡ ንመሃር ኢልና ሰለስተ ምክንያታት አልኢልና ተዛሪብና ነርና መጽሐፍ ቅዱስ ኣብ ብሉይ ኪዳን ኮና ኣብ ሓድሽ ኪዳን ብዛዕባ ገንዘብ ስለዝዛረብ ንሕናውን ድማ መጽሐፍ ቅዱስ ዝብሎ ክንፈልጥ ክንርዳእ ይግባአና ስለዝኾነ ኢልና ካልኣይ ድማ እግዚአብሔር ሲ መንገዱ ናይ በረኸት መንገዱስ ኣብ ቃሉ አቀሚጡልና ስለዘሎስ ንኡና ፈለጥና ድማ በቲ እግዚአብሔር ዝሰርዓልና ዘቀመጠና ስርዓት ድማ ናተባረኽና ናወሰኽና ክንከይድ መታን ኢልና ሳልሳይ ድማ ነፍስ ወከፍና ተተባሪኽና ቤተ ክርስቲያን ድማ ትባረኽ መንግስት አምላኽ ይሰፍሕ ስለዚ ነዚ ምክንያት ይዚና ንመሃር ኢልና ክንጅምር ከለና በሓደ ሐሳቢና ጀሚርና ናብቲ ክፍሊ የተመሊሰ ዘለኹ ካብ አድማ ሓንተ ሐሳብ ሎማ አልትሪና በአኽን ዛዝሚና ማለት እግዚአብሔር ይመስገን ማቴዎስ 25 ከመ እንደማ ሉቃስ 19 ዘንበብናዮ ክፍል ማለት ሓደ ነገር ይዝዛረብ ብዛዕባ ስቲዋርድሺፕ በአል ሓደራ ምዃን ጎይታስ ይህብሞ ነተዛሓቦ ድማስ ንሕና አማሃደርቱ ምዃንና ዝገልጽ ክፍልዩ ትምስላ ብዛዕቡ ይዝዛረብ ኢልና ኣብቲ መጀመርያ ዝራእናዮ ሰለስተ ዋና ሐሳባት ነይሮም ሓደ ዝብል ስለዘለዎ ዋናስ ንሱ እዩ ግን አና ሂቡናሎ ስለዚ ተዋና እቲ ምንጪ እቲ ናይቱ ሁሉ ዋና ንሱ ምዃኑ ክንፈልጥ ክንርዳእ ይግባ ስቲዋርድሺፑን ካባያት ምንጩ ስቲዋርድ ንኸውን በአል ሓደራ ንኸውን ሲ ሓደ ዋና ኣሎ እሱ ሂቡና እዩ ካልኣይ ድማ ንኹላቶም ድማ ሂብዎም ኣብ ክልቲኡ ምስላታት ኣብ ሉቃስ 19 ኮነ ማቴዎስ 25 ኣብ ትምስላ ኩላቶም ሲ ተቀቢሎም ኩላትና ተቀቢልና ኢና ኩላትናስ ካብ አምላኽ ዘይተቀበለ ሰብ የብልና እጅ ብዙሕ ግዜ ሰይጣን ዝገብራ ነገር እንታይ እዩ እንደህልኩምኒ ናብቲ ዘይብልና ናብቲ ዝጎደለና ዝመስል ክነድህብ መታንሲ ብኡዩ ብዙሕ ግዜ ዝፈታተነና ሰብ ግን እንታይ ከነቅሕ ደለዎስ ዝተቀበሎ ዘለዎ ነገርሲ ክፈልጦ ይግባ ብዙሕ ግዜ ደጋጊማ ኣብዘን ክልተ ሰናብት ይለኩም ኣለኹ ኣብ ካናዳ ምንባርና ንባዕሉ ጥራይሲ እግዚአብሔር ዝሃበና በረኸት ምድራዊ ይዛረብ ዘለኹ እንጂ ምድራዊ በረኸት ከም ዝኾነሲ ክንፈልጦ ይግባ እግዚአብሔር ባሪኹናይ ብዙ ሰብ ዝደልዮን ዝምንዮን ነገርሲ ሲምፕሊስ ቤዚክ ዝኾነ ነገርሲ አክሰስ ናይቲ ነገር ድማ ምርካብሲ አሎና ሕጂ አክኖሌጅ ክንገብሮ ትጎይታ ዝገበሮ ነገርሲ ብዛዕቡስ በቃ እንዳመስገና ይኹን ከይደ እጅ ተሕቶ ከመይ ትገብሮ ከመይ ማኔጅ ትገብሮ እምበር ለተቀበለ ሰብ የብልናን እግዚአብሔር ይባረክ ተሳልሳይ ድማ ናብ ሩሑ ሃገር ከደ መገሻ ከደ ይዝብል ስለዚ ሄዱዩቲ ጎይታ መስከደ ግን ቡጌሮ አይተረፈን ተመሊሱ መጽይሎ ስለዚ በአል ሓደራነት ክንዛረብ ከለና ስቲዋርድሺፕ ሲ ሂቡናሎ ሓደ ማዓልቲ ክምለስዩ ኣብዚ ምስላ ክልቲኡ ቦታታት በቀጥታ ብዛዕባ ኢየሱስ ብዛዕባ ዳግም ምጽአቱ ይዝዛረብልና ስለዚ ከመጽዩ ክምለስዩ ስማ good investor ስለዝኾነስ ኢንቨስት ገይሩስ ኢሉስ አይሪኢኑ ይጸባጸቢው ኢንቨስት ዝገበሮ ዘበለ ሁሉ ሲመሊሱስ መጽዩ ይሐተካዩ እግዚአብሔር ዝሃበና ጊዜ እግዚአብሔር ስቲዋርድ ንሆነሉ ሪናዮ ነርና በገፍሑ ብዙሕ ጊዜ ይቡናሎ ታለንት ይቡናሎ ጸጋታት ይቡናሎ ገንዘብ ንብረት ይቡናሎ ውሉድ ይቡናሎ ተዛሃበና ዘበለ ሁሉስ ኣብ ቅድም እግዚአብሔር ሓደ ማዓልቲ ዘከነ እተቲና በሓደራ ተቀብልናለና ክንዋጽኦ ይግባእ ማለት እዩ ኣብዛ ሓለፈ ትምርትና ድማ ተኻለይቲ ክፍሊ እግዚአብሔር ምስሓበ እግዚአብሔር ይህብ እንዲዩ ሂቡና አብኢድናል እግዚአብሔር አብኢድና ዘሃቦ ነገርሲ እንታይ ንግበሮ ኢልናስ ሰለስተ ነገር ገንዘብ ናባኻ ምስ መጸብ ፍላይ በገንዘብ ካብዚ ሰለስተ ነገር ወጻኢ ሳይ ትገብሮን ይኻይል ሓደ ትህቦ ኢኻ ተማቅሎ ኢኻ ካልኣይ ንፊውቸርካ ኢንቨስት ትገብሮ ሴቭ ትገብሮ
ሳልሳይ ድማ ንኣኻ ንገዛእ ርስኻ ድማ መገልገልዩ ገንዘብ ትጥቀመሉ ስለዚህ መጽሐፍ ቅዱስ በሰለስቲዩ ኤሪያታት ይዛረበና ክንህብ ክንመቅል ዳራይ ድማ ኢንቨስት ክንገብሮ ብዛዕባ ጽባህና ብዛዕባ ፊውቸርናስ ክነቐምጦ መታ ካብ ጻጸ እኳ ተማሃሪሉና ኢንቨስት ክንገብሮ ክነዋሃልሎ ከምኡን ድማ በሳለሳይ መንገድ ድማ ክንጥቀመሉ ካብዚ ወጻኢሲ ገንዘብ ዝኾነ የብሉን ስለዚህ እዚአን ሰለስተ ነገራት ክንገብር ይግባእ እተን ክልተ ኢንፋክት አውቶማቲከን ከኸውን ድግባ ህይወትና ከነላምዶ ዝግባ ነገር እንተሎ ተን ክልተ ታማሃብን እታ ሴቭ ምግባር ወይ ኢንቨስት ምግባር አውቶማቲካሊ ገንዘብ ልክ ናባኻ መስመጸስ ትሬን ክትገብሮ ዝግባአካ ኢንፋክት አብዛ አድ ቀሊል ክትገብሩ ወተደሊኹም ማለት እዩ እና ምሳሌ ከመይ አትገብሩ ባንክ ኻስ ክትነግሮ ትኽእል ልክ ናብ አካውንታይ መስአተወስ ክንድዝ ፐርሰንቱ ናብዚ ይኺድ ክትብል ትኽእል ኢኻ ህጂ አውቶማቲክ ይኾነልካ ፓተርን ትሕዝ ማለት እዩ ናይ ህይወት ህጂ እታ ናይ ምሃ ፓርት እንዲያ ድማ ኩሉ ግዜ ተኸብድ እሳ ኮሙ ጌርካ ኢኻ ተላምዳ ትፈልጡ ኢኹምሽ ሓደ ሰብ አይሲ ንሓንቲ ጓሉስ ክልተ ቅርሺ ይብዋ እዛ ሓንቲ ከልኪ ንኣምላኽ ኣብዮ ኣብ ቸርች አቀምጥ እያ ይልዋ እዛ ሓንቲ ግን ድላይ ክግበር እያ ይልዋ ህራይላ ካንዲ ክትገዝ እንዳጎየት ክትከድ ከላ እተን ክልተ ሰዓት ይምሲ ካብአን ሓንቲ ወዲቃ መስጠፍአታ እንታይ ላ መስለኩም ሶሪ ጎይታ ታገንዘብካ ጠፊ አይላቱ ቀልጥፋት መጸልናሲ ናአዩ ክስታይ ክንገብራ ንደሊ ስለዚህ አውቶማቲካሊ ትመሃብ ክንላመዶ መታንሲ ኮሙ ትሬን ክንገብሮ ይድግባ እቲ ሴቭ ምግባር ኢንቨስት ምግባር ንመጻ ይኻውንሲ ኣብቲ ገና ከመጽ ኸሎስ ኮሙ እቲ ቴምፕቴሽን እንታዩ አውጻዩ ሕጅ ተጠቀመሉ ስለዚህ እዚአን ክንገብር እዚአን ጌርና ህይወትናስ ፓተርን ክነትሕዞ ይግባ ከመጽየ በዚ ናይሎም ማልተ ሐሳቡን ገገለ ነገራት ማለት እዩ ሎም ማልተ ድማ እንሪኦ ሐሳብ እንታይ መስለኩም ካብዛ ዘንብብና ያ ክፍሊ ሓደ ነገር ንመሃል እዛ 10 ምና መስሓቦም ተመሊሱ መስመጸ ሪዋርድ ሂብዎም እዩ አስቢ ሂብዎም ስለዚህ ብዛዕባ ስቲዋርድሺፕ ኢና ንዛረብ ዘለና ብዛዕባ በዓል ሓደራነት ንኣምላኽሲ ከምቲ ዝግባእ ኮይንካ በዓል ሓደራ ምስኮንካ ሱብ ዝሕግዞ መንገዲ ሂስካ ምስጸናሕካዮ ምስተመልሰሲ አስብስ ይህበካ ምስተመልሰነዞም ሰባት ብፍላይ ነተቀዳማይ 3 ፎልድ ደሆነ አስቢ ይህብዎ በሰለስተ ደረጃታትን አቅጣጫንሲ ነዚ ሰብአይ አስቢ ይህብዎ ተአሰርተ አትሪፉ ዝጸንሐ ነታምኑ ወሲዱስ ንህላ 10 ምና ኮይናላ ኢሉ ምሰምጾ ሰለስተ ነገራት ይብለና ቀዳማይ ፐብሊክ ደሆነ ሪኮግኒሽን ይህብዎ እንዳይልዎ መስለኩም ንሱኸ ይብለና በቁጥር 10 ሸዋት አታህያዋይ ባሪያይ ጽቡቅ ገበርካ ህጂ አንተ ህያዋይ ባሪያይ ጽቡቅ ገበርካ well done my faithful servant ናይ ነፍስ ወከፍና ድሌትን ትጽቢትን ከኸውን ዝግቦ ኢለ ዘአምኑ አንንታ ይመስለኩም ሓደ ማልት ኢየሱስ ክመጽ ኢየሱስ ምስተገልጸ ኣብ ቅድም ጎይታ ዶምስ በልና እጅ ክፈል ያልኩም ደሃ ብዛዕባ ምድሃና ይኮንኩን ዝዛረብ ምድሃና ናትና ዘይህወሶ ምንም ነገር ዘይብሉ ንሱ ብዝገበሮ ብዝፈጸሞ ነገርሲ ደህናለና ናይ ዘላለም ህይወት ረኺብናለና ታናይ ዘላለም ህይወት እሱ አይኮነን ትዝዛረበሉ ዘለኹ እዚ ስቲዋርድሺፕ በዓል ሓደራነቱንሲ ግልጽ እዩ ለሐስብ ግን ምናልባት ድማ ግልጽ እንተ ዘይኮኑ አጸቢቀ ኸብርሆ ጻዳን ጸሊምን ኮይኑ ይረዳአና ብዛዕባ በዓል ሓደራነት ክንዛረብ ከለናስ ብዛዕባ ስቲዋርድሺፕ ብዛዕባ አመንቲ ብዛዕባ አብዛ ምድር ዘሃበና ህይወት ንሱ ዘሃበና ነገርሲ በግባብ ሂዝካ ኣብ ቅድሚው አምወዳእታስ ጸብጻብካ ማሃብ ብዛዕቡና ንዛረብ ዘለና እንበር ብዛዕባ ምድሃን እሱ ብዝፈጸሞ ነገርሲ ተወዲዩ ናቡ በክርስቶስ ኢየሱስ ተአሚንና በጸጋን በእምነትንሲ ታምድሃን ተጽድቅስ ረኺብናዮ ኢና
ግና ድማ ቅድሚው ምስቀረብና ደው ምስበልናስ እዚ ዘረባዚ ክዛረበና ካብ አፍ ጎይታና ዝወፅእ ቃልሲ እዚ ኾነልናስ ክንደይ ጽቡቕ እዩ well done my faithful servant ክንባል ጽቡቕ ገበርካ አዳህያዋይ ባሪያ ክንባል ዛምድር እዚ አብዝሃበና ዘበለ ነገራት ኩሉሲ በእሙንነት ፈጺምና ነው አኽቢርና ነው አስሚርና ክንሐልፍ አብ ቅድሚው ዶ ክንብል ከለናስ ዘይናሐፍር ክንከውን ክብረና አምላኽና ይኹን ኢየሱስ ጎይታይ አብ ኢትዮጵያ ሰኔ 30 እዩ ናይ መወዳእታ ባጅላኻ ዝውሃበካ አብ ኤርትራውን ከመቶ ኮይኑ አይፈልጥ ታባጅላኻ ዝውሃበካ ከሎሲ ንፉእ ተማሃራይሲ ከሐልፍ ደ ክወድቕ አይብልን ብልጭ አኽወስድ አይወስድኒ ሪኮግናይዝ ክግበር ዲ አይገብርኒ በቃ ሰርቲፊኬት ይወሃቦ ብልጭ አይወሃቦ ስለዚህ ነህና ድማ አመንት ድማስ ክንወድቕ ገላ ይኮነን እታ መንግስት አቲና ያይና ግን ኢየሱስ ምስተገልጸሲ ጽቡቕ ገበርካ እንተ ሕያዋይ ባሪያ ድብል ክንሰምዕ ግን ንኡይና አብዛ ምድር እዚ አብ ዝግባእ ዘበለ ሁሉ ሲኑ አኽቢርና ክንሐልፍ ንኡ አስሚርና ክንሐልፍ ሲ ክንጸር ህይወትና ክንህብ ዝግባእና ስለዚህ ሰብአይ እዚ ከሙ ተባሂሉ ጽቡቕ ጌርኩም ተንቢብኩማ እተኻላአይ ሓሙሽተ ምና ዘምጻእ ተሸሊሙ ሪዋርድ ተገይሩ ሰለስቲው ግን አይኮን ረኺብዋ እዚ ያሕጅ ነተኻላአይ ተባህለሉ ተቀዳማይ ግን በመልአት ስለዝኾነ ሪዋርዱ ሰለስተ አይነት ነገር ከም ዝበልኩም ስሪፎልድ ጽቡቕ ገበርካ ተባሂሉ አብቅድም ጎይታ ዝውሃበና ሪዋርድ ደረጃታት አለው ወገርመኩም ኢንፋክት መግጻአቱን ደረጃ አለው ጅናቡ አያቱ ነበር ሲኦል ከማን እኮ ደረጃ አለው ካብዘ ዝገደደ ገለኮ ይብልዩ ዝገደደ አይነታት ከምዘለው ሲ መጽሐፍ ቅዱስ ተፈትሽኩም ብዙ ጥቅስታት ከምጻልኩም እኺ ደረጃታት ከምዘለው ስለዚህ አብቅድም ጎይታ ሃደማ አልተደው ክንብል ከለናስ እሳ ድማ ክንጥንቀቅን ኩል ጊዜን በመንቃህ ክንገብሮ ዝግባአናስ ፋይናል ነገር ያይተለወጥን ያገርመኩ እዚ አብቅድሚው መስተዋሃበካሲ ንሰያና ይዘላለም ስታተስካ well done my faithful servant ተባሂሉ ሃደ ካላይ ድማ እንታይ ተባሂሉ መስለኩም አብ ቁጥር 10 ሸዓተ ድማ አብ አማለትዩ ቀጽል አብዘላ በሂደት እሙይን ከንካ ሐሞ አብ 10 ከተማስ ተሸምከ ይኸይሉ ነተኻላዩን እዚያ ተዋሂቡ ሪዋርድ ገይሩ ወይከ ሳልሳይ ድማ ካለ ቦነስ ዘይተጸበዮ ወሰኽ መቁሽ ደረኺው እንታይ ኢልዎ መስለኩም ካብታ ሓደ ዘለወስ ህድጉዎ እሞይሉ ነዛ 10 ምና ሂዙ ዝመጸስ ንኡ ሃብዎ ኢሉ አንታሱ እኮ ሰርተለው ተበሉ እው ፈልጥ ነተዘለዎ ይወሰኸሉ ዘይብሉ ግና ካብተ ዘላቶስ ይምንጠል ስለቱ ሸላማይ ሪዋርድ ድገብርሲ ከምዚ ገይሩ ክህብ ፈትዩስ በሰለስተ ዳይሜንሽን ሲ ነተቀዳማይ ክሽልሞ ንርኢ ታይክብል ደሊ ሲዋርድ ሽብሲ ካብዘን ክፍልታት ከም ንርድኦ ሪዋርድ የውህበካዩ አስቢ የውህበካዩ ጽቡቕ ጌርካ ምስ ገበርካዮስ ካብ አምላኽ ሲ ተቀበሎ ነገር አለው መጽሐፍ ቅዱስ አግፈህ ተብልና ይሁን ናይ መወዳእታ ጎይታና ኢየሱስ ክርስቶስ ምስመጸ ሓደ ተስፋኮ ክርስቲያናት ይዝነይና ክንመላለስ ዝግባአና ታዝበልኩኹም ከምቲ ሰነፍተ ማህራይ ክወድቕሊ ክሐልፈ ጥራይ ደይኮነስ ሰሞ አቲና ያንዲና ግን እንታይ አይነት ሪዋርድ ይድረክ ክንደይ አክሊላት ይክወስድ ነዚና ኮን ሰር ነዚና ነብር ክርስቲያን ምስኮንካሱ ታመታው ዳአቲ ኸይ አንዲ ኸብ ጎይታ እንታይ ኢሉ መስለኩም አምወዳእታ ራእይ 22 እነሆ ይሉ ቀልጢፈ መጻለሁ ንነፍስ ወከፍ ከከም ግብሩ ክፈዲዮ ኸአ አስበይ ምሳዩ ኢየሱስ ምስመጸ ኢየሱስ ምስተመልሰሲ አስበይ ይዙ ይዝመጽ ሪዋርድ ይዙ ይዝመጽ አብዛ ምድር እዚያ እሙን ኮይንካ በተገልገልካዮ ዘበለ ሁሉሲ ሪዋርድ አለካ ተስፋታት አለና አስብሎናቱም ሰባት ክብረና አምላኽና ይሁን እጂ በፍላይ ድማ በዛዕባ ገንዘብ ንዛረብ ስለዘለና በዚህ አቅጥቀለና ባይብለን ናይ ህይወት ሕጊው በዛዕባ ገንዘብ እንተ ሂብካስ አስብ ድማ ምርካ እንተ ሂብካስ መጽአድ ድማ ማለት ነው ሓደ ሕግሎ ሕግ ምዝራእን ሕግ መጽአድን ድባል ዝዘራኻዮ ዘበለስ እንታይ ይኸውን ማለት ነው ይጽአድዩ ትረኽቦ ኢኻ እቲ ትረኽቦ አብዛ ምድር እዚ ይኸውን ይኽእል ድማ ዘለዓለማዊ አስቦን ክኸውን ይኽእል ብግልጥዩ መንገድ ግና ትረክብ ኢኻ
يتصديو يركبيو كبرنا أملاخنا يخون يسوس قويتاي إذن هاي مزرعن ناي مصعدن حقن بأرسي حق أغريكالتشر تراي يكون عندما دقر مكو ناي قبرنا تراي دا يكونس ناي كله هيوت حقيو كجمر تكرد أنا متى أنت متافور نسيو تزرح أب قبرنا أب أغريكالتشر جن أبو تراي دما زتوسنا يكون مصحف قدوس جنا هذا فترة مراف هذا جمر كبلا خلو قصرت هذا كم زيبل أملاخ دما تامدري سعرن زرع زحب بقلن زرو أبرأسو زل وفرة ككم عينتو أمدر زفري أم توصق بلاي بلنا أجزاء سي تفرق بكلوت أبتسيد أبتزرعس فرلو كيوت لو زي كلا النجار كمثل الناخليو كن حزوق الناس كم ز مو قبل الناس أبزا إدنا أبزا جبانا خأتو دخليو جن أعمو potential جن تترديون هيا النجار يزرع it can be a forest أكا هون دخل النجار يبجبها غير كي يدغيت تزرعون إشتاي نجارسي جن تصدق اللوس بزوحي زمت تريزالتوس بزوحي هيوت دما بملئت أنتريهم ماسي كم زي آية بمزرعن بمسعدن زت أسرت زت بزسرعات زتنبريا زفترات شمون تسران كل التندمان تايلو مدرغ زعزل لايلونا زرقن أسئدن زهلن وأن حاجين كرمتن مالت الليتن أيق عارضني بل زرقن أسئدن سي إجزي أبير جنا كأمو خلص أقيمو ويوجي كندا في الليل نبرسي زي أترد أنا وإيمت قرد ما يمت ساس سيزنو هاليوسي نزغلو أشحات أمتاسي أيق عارض أن كملنا لك غمود ما أتزرقن أتمسعدن دما غمو أقميتو ويلون أقفح كبلا مونا بزا بفلاي بجنزب زمت 4 نقطات كاب أرينا كرودينا هيوت كله كم زبالكوهم أم مزرعن أم مسعدن لومي نفس وكفنا بزلنا هيوتنا حجز غنايو تمالز زرعنايو حجز غنكايو تتسأليغايو تزرعيغا تغيرو أب تكنولوجي انتايبلو مسلوكو كمبيوتر قال garbage in بحال قانقالو garbage out ات input سي نت output determine قبره تتسألي غايو output input يغا تغير زهب كايو يسو output دمت عليك أبزا مدرزي أدم ما هنبر كلنا هيوسي كم زي سئلو نياقات أميتات هيكون أنو كود قرمكم بزوغ نقرو predictable زي أبدا أمي أترد عني بزوح زحسب الله بزوح كهونو زدلي نقري هيوت كم زعقات أميتات هيكونن هيوت زرع أن أتصدقا predictable كتكونو نابتدلي نقرسي السنة زرع خيد نابت تتصبيه result كتبت عند هردلي خاص زرع غيره هذا سبب تايلو مسلوكو أنا نسب أوالو كم 4 ساعات انتهي كم زجبر ندهر فليت أيلو نبي مقانون يدلي إننيو I can predict مسايوس كنقر كخلي 4 ساعات سي زجبرو زبله كله ندهر رئيو فلوتيو تزجبرو زلو حجي رئي خاسي نابي يغيدالو تاي يغونالو سي بقات أميتات هيكوننا أزغون سلازي نابوس predict كجبر سي يخلي له حقي تزغنا يا تزرعنا يا نسعى ندورستنا ندرغبنا يا نخيد بغلو عينت من قدي كبرنا أملاخنا يخون هجزي كان كحنا يقبوه سبسي زرعو كم زعصد باولوس كزارب كله كو مراف شدشته أيت تعشوا ويلنا أملاخسي أيشونيو أيت تقبروا من يا تقول تبر تغلي خاجي قال إن ده جبركا بزوج سبايرهم تزغونه ولا غلاتنا تنغونه قال نزرعه قال نصبيهن قال أي تتبر نزيو أي تتبروا زبلنا إذا تزرع أنا جريات ناخون التغيير تدليو هيوت تدليو ريزالت ندهر دلي خاسي نابو قد كاسعتو جنابنا تدهن بمنفساوي نجر كم تسألكم من بركة الناس علىنا مصحف قدوس مقلات الناس علىنا حمد وريسوس منفساوي أبيت تتصبن تقين كاس زي كون نجر تتصبن لخ أي تتأبر أتي نزرعو تنغونو نجاريو الصيوننا أبيوت ناسي
ዝመጽ بنيجاتيف وندم ما سيون داورسنا زغيد انت إلو مسلكم أب هوسي نفاس يزر هبو بولاد ما يعصد نفاس زري أمسي نفاس يكون عندما بزيح زمت هبو بولاد ما يعصد فقري تزريعها فقر دم ما تعصد أم مثالي انت إلو مسلكم زي أبير زتصال أم شو أتى نجارات هاللومش تشابه إيه تدم ما بفلا يسيك زي أبير زفن فنو نجار أمانجو يحواتسي صل إز زر إلو صلؤون بارن تايوسي زرئيو كتزرقو تغليخ أنت قال دابل كاس نتحو خاسي نتخال حوسي كتسألو متانسي صبوك جير كاستمر سب كيف لتعكم تصليوكم هاي فلتن أنت خمز مسفلتكو خاس كم زي مسال كان ننزل لكم دتزرع اللوكوي نعاب وان تو ان كيف لتعكس سب زبلوس تصليوكال እግዚአብሔር ዝፍንፍኖ ነገር እና anyway እዙውን ሲ ዘርኢው ናብተስታይ ከመጽጅ ሁሉን ዘርኦሲ እና ኮነ ይዝኸይድ በፍላይ ድማ ሐጅብ ዛባ ገንዘብና ይክዛረብ ደሊ ሪዋርድ አለው ትንዘርኦ ትንህቦ ነገር ሲ ሃርቨስት ድማ ይዙልና ይመጽዩ መጀመሪያ ነገር ናአጽዶ አብዘርእና ዘተወስ ዲፔንድ ድገበረ ምዃኑስ ንፍለጥ ንዘርኦ ዘበለ ሁሉ ሲ harvest ንጽብዮስ ኣብቲ ዘርእናስ ዲፔንድ ይገብር ታ ተቅሲ አንቶ ይዝጠቅስኩልኩም ገላትያ 6:7 ሁላትና ንፈልጣ ተቅሲ አይነት ያ በዚ አርስት ዝኽመጽ ኸሎ ሰብ ኢሉና ነቲ ዘርኦ ኸአዩ ዘዓጽድሞ አይትጠበሩ አምላኽ አይሾን ይልና እጂ ገንዘብ ናባኻ ምስ መጸስ ከምቲ አንቶ ይዝበልኩኹም ትዘርኦ ድማሲ ኣብቲ ኣብኢድካ ዘኣትወስ ዘርእውን ከም ዘሎስ መጀመርያ ንፍለጥ زحلف سمون تقيسلكم نيرا مكبب حموش تأثرت تشعت خمسي زبل أملاخ نتحبتن تريتن زحابو سب كابو قبل جديون كوسد بتعروك حقوس انت أسلت أنو يبل بفلا يدلي يدلهو أملاخ يبو والله جن انت يتبل تقصل حساب الله مسلكم كابو جديو كوسد هجيك زي أبير مسحبك كله ناتكا يكون قدي خيخات وسد جلس زرئيو قال دماس كم تزبلكم انفست زقبر قال يجي نغلو ايكون كان تبلعو نغلو ايكون كان توسدو تاتر ليكا وسيلكا بؤو تحقوس ناخات تقبل مثال اسرانا حدن اسرا دما انتاي بالمسلكم مزغبن زيتن الله سوري اب بيت طببኛ ክቡር መዝገብን ዘይትን አለው አሻሰብ ግና ይውህጦ ይሉ ጀታ ይውህጦ ምናልባት ብርህተ ተዘይኮይና በእንግሊሽ ከምበልኩ The wise have wealth and luxury but fools spend whatever they get ይሉ መስመጸሎምሲ አሻስ ንሁሉ ይንታይ ዝገብሮ ስፔንድ ዝገብሮ ወይ ድማ በትግርኛው ይውህጦ ይበልዑ زمصالكا زحابكا زبله كله سي زوحط ايكونن زمصالكا زبله كله سي سبند زغبر ايكونن زرئس ابولو مور كلير كሆነልኩም ድማ ካላይ ቆሮንቶስ ደጋጊ መለኩም የምራፍ ሸሞንተን ተሻአተን በዛባ ገንዘብ ይዝዛረ ጳውሎስ ፈንድሬዝ ይዝገብር ነው አብ ኢየሩሳሌም ንዘላ ማህበር አቡ ድማ ጥሜት ስለዝነበረ ናአታቶም ገንዘብ የዋጸ ስለዝነበረ ናብ ኩሉ ማህበራት زحت ስለዝነበረስ ክልተ ምዕራፋት ሙሉ በዛባ ገንዘብ ይነ ቆሮንቶስ 7 ተዛሪቦ ናቡን ታይልዎም መስለኩም ቁጥር 10 ከላይ ቆሮንቶስ 10 ግናኸ ይልዎም እትን ዘራኢ ዘርእን ምግብ ዝኸውን እንጌራን ዝእድል ንሱ ዘርእሁም ክእድለኩምን ከበርክተልኩምን ንፍረ ጽድቅሁምን ከብቁሎን እዩ ይብሎ እጅ እግዚአብሔር ክበካ ኸሎሲ ዘርእውን ይህበካ نتزرعو حرستاي ولا طميت انت خونا قال انت خونا سي كم قال يلو نزيا كحلفا دلنبر زرعو خبل لا يدل ابتا تمص زلو غزي سي فصيمو بطميت كيموت كيشجر متانسي زتشجر تشجرس كم قال يلوس نتا تمص زلا زرعو سي كقمط يدل سلا እግዚአብሔር مسحاب الناس زرعي كم زلو كنذكر كنفلط يغبانا يجي تزرعنا أتي أتيرنا تحرفستنا أبت نزر أزرس depend دقبري. إذا أبير دم كيبنا خلوا بquantity تراي كي مسلوكم زبزه ولا quality دقبرن.
the same አይነት principle كزارب كله ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 እንታይ ኢሉ መስለኩም ትንሳኤ ሙታት ከምዚ ኢሉ ብዝሐልፍ ይዝራ ኢሉ ብዘይሐልፍ ከአይ ትንስእ ብውርደት ይዝራ ብኽብርኸ አይ ትንስእ ብድኻም ይዝራ ብኃይልኸ አይ ትንስእ ትዝዘራእኻዮስ ስጋና ኢየሱስ ዛረብ ዘሎ ስጋናስ ምስ ሞትና ኣብ መሬት ምስ ኣተወስ አይ ብዳግም ምጽአት ክንትንስእ ለናሲ ብድኻም ድተዘርአስ በብርታኤ ዝትንስእ በኃይሊ ድትንስእ እቲ ዝተዘርአስ ከምቲ ዝተዘርኦ ዓይነት ጥራይ ኮይኑ ሳይኮነን ዝመጽእ በዚሁን ኳሊቲውን ወሲኹ ዝመጽእ ክብረና ኣምላኽና ይኹን አረ ኢየሱስ ጎይታ እዩ ካልኣይ ድማ ኣዘራርአና ክንደይ ከምና ኣጽድ the way ኣዘራርአና ማለት ድማስ ይውስኑ እንታይ ማለት እዩ በሲምፕል ንጀምሮሞ ሓደ ኤከር ደለዎ 3 ኤከር ዘለዎ ሓረስታይሲ ነታ ሓንቲ ኤከር ጥራይ ዘሪእዋስ ተን 2 ኤከር ከይዘርአንሲ ኣጽድ ክጽበኽ እዩ ኣጽድ እንድሕር ዝጽበሎ እንተኾይኑሲ ብዝግባእ ድማ ገይሩስ ክዘርኦሎ ታይሉ መስለኩም again ካልኣይ ቆሮንቶስ 9 ቁጥሪ 6 ግናኸ ዝብል ኣለኹ ኢሉ እቲ ቆጢቡ ዝዘርእ ቆጢቡ ይዓጽድ እቲ በበረኸት ዝዘርእ ግና በበረኸት ይዓጽድ ኢሉ እጂ በበረኸት ትዘርእ እንድሕር ኮይንካስ ኣታዓጻጽዳኸ ድማ በበረኸት እዩ ቆጢብካ ትዘርእ ድማ እንድሕር ኮይንካ ትረክብ ኢኻ ግን ከከምቲ ዝዘራእኻዮ መጠን እዩ ተዓጽድካ ዝውስኖ ስለዚ ኣዘራርኣናሲ ወሳኒ እዩ ነቲ ዓጽድ እንቶ ይብሎም ነይረ ኣብ ገዛ ርሰይ ከምጽ ድገርመኩም ዝታት ገለ ንፈልጦ ኢና ኣነ ፈልጦ ጽቡቅ ጌረ ፈልጦ በቲዮሪ ድማ ጥራይ ደይኮነስ በተሞክሮ በህይወት ስፈልጦ ክልተ ነገራት ነፍሰይ ዝወቅሰለን ግን ክነግረኩም ድገርመን ታንቲ ናብ ኣምላኽ ምስ መጻኻ ምስ ጸለኻስ ኣምላኽሲ ከምቲ ቃሉ ድብሎ ካብትና ሓስቦን ንልምኖን ንላዕሊስ እምብዛይ ኣዚዙ ዝገብር ስለዝኾነ ምስ ጸለናስ ኩሉ ግዜ ብዘደንቕ ብዘገርም መንገዲ ናብ ህይወትና ዝመጽእ ግን for some reason ሲ እዝና ፈለጥናስ ኣብ ህይወትና ግን ኣብዚህና ዘይንጸልይ ከመይ ትኾኑ ኣነ ኸምኸውን እቲ ብዙሕ ጸሎትሲ ብዙሕ ዘገርም ነገር እናረኣኻሲ ዋይ ኣብዚህ ኸደይ ጸልይ ይብል እግረ መንገድኻ እኳ ዝጸለኻዮስ እናተመለሰ እናረኣኻ እናገረመካ እግዚአብሔር ግን ኣብዚህናሲ ኣብ ቅድሚኡስ ደይ ንርከብ ኣብዚህናስ ደይ ንጸልይ ኣነ ዝጸለኽዎን እሞ ከሲረን ዝብሎ ጊዜ ይብለይ in fact ሓደ ፍጹም ንድሕሪት ተመሊስካ ሪግሬት ደይ ትገብረሉ ደይ ከሰርካሉ እዋን ጊዜ እንተሎሲ ኣብ ቅድሚ ኣምላኽ ድኾንካሉ ጊዜ ቅድሚ ሕጂ ነጊረኩም ኸውኔ ሓደ መዓልቲ ኣብ ኣፓርትመንት ነብር ነይረ ልክ ካብቲ ኤሌቬተር ውርድ ክብል ከለኹ ገለ ምሸት ብፍላይ ገለ መናእሰያት ነይሮም ኣብቲ ገዛ ዝተኸረዩ ትኪ እጥን እዮም ዘብልዋ ተትከኽ ነገር ፈሊጥኩም ኣለኹ ጽፍእ ይዘብለኒ ክወርድ ሓደ መዓልቲ ከምዚ ውሽጠይ ክስታይ ኮይኑ ጎይታ ኢለ ወይ ዞም ሰባት ለውጦ ወይ ካብዚ ኣነቐሎም ንገዛይ ኣቲ ድሕሪ ቁሩብ ሰሙናት ክልተ ወዳት ማትረሶም ሂዞም ካብታ ገዛ ሰንቢደ ብዛዕባ ጸሎተይ ሓዚበዮ ደይኮንኩስ ተንበርኪኸ ገለ ደይኮንኩስ እናሓለፍኩን ዝጸለኽዎ ኸማንሲ እግዚአብሔር ከመይ ከም ዝሰምዕ ኣሰንቢዱን እጂ ካለ ብዙ ምስክርነታት ክበኩም ኽእለ ግን ነነፍሱ ከፍና ከም ተሞከርናሉ ኣመን እቲ መስሓብካውን በብዙሕ እግዚአብሔር እናባረኸካ ስርኢናዮ ኢና ግን which ኣብ ህይወት ግን ብዙሕ ደይነተግብሮ ነገር እግዚአብሔር ይርዳእና ዶ ጎይታ ይደግፈና ዶ እናዘራእና ክንከይድ يحواتي حجي مصلى يصبق يو قال املاح منباب صبق يو قال كل صبق ነገር يقول نناتو زغونه دما ريزالت يمصالك بمزرع زركب دما ناتو بزسي سبستيتيوت ايكون تبمزرع زركب ነገራት دما الله سوس كنلامدو يزغبا بامنت ان اتنا يغن كيد يزغبا كبرنا املاحنا يخون ሳልሳይ
تزرعو دما أبي تزرعوس نأزيد كاسيوسن أبي تزرعو أبي كم نزرع سي كنفلت صبايو ويتانا يسوع كريستوس ماتيوس برافع 10:3 قالوا تمونجيلات هالوانا تناي زرعي مسلا خزارب كلوس بزو عينات 4 عينات مريت نجيرونا أمن قدز تزرعيننا أب سو أوافو زيدهم سور سلا زي سدد مريت سلا زي لبس أب كويز تزرع دماس سور أي يبلون صحيح مسمات أسجلس ينهكت إلو أب شغل تزرع سدما يهنق إلو أب صبوق مريت تزرع دماي نسوقنا 33 مئة سنتاي قبر يفري أبي كم نزرع دماس كنفلت يقبعنا أبينا نزر جي أنتو يون بلوم نير هذا جزء قرب يدرب لكم ريستوران تقول نخيد مو كندا يسب كله قال بزي برنامج كوالا تابيل مسمسات هي كلاتنا حبشة مالتي أنا أدغف له الكات واتت كندا أماونت نكستو حونا كنحجزو إنا أنت تبهل كأجو يتبلك أبا أنت واتت كات غفلة هجي صبق نزرع اللوسي بروح بزح روقهم كيكرنا تمالي نصلي نير 5 متر انت خيرك راديوسي تركبي خاز زرع له غزا غراي مخفل سي انو زጭنق سراسي انو زጭنق زلو قال كنداي كلوس كنزرع له نخل صبق جراوند كندقفلو نخل اينتنا طرا يكفت لبنا طرا يدلو يغونن بل صبق جراوند تاسيالو يا حواتي أبكال كنبلو 5 تواتيطنا 5 بالكم من دا قبرنا كمز عينت محبك خون كلو أبانا طيراي اندابلنا خنكيد سي صبق يكون كمز بالكم ناي محبن ما يدما ناي مزرعن ناي مصعد النجر سي ولا أمانة هون زي أمانة نخلو يدسرح لكم نخلو يدسرح لكم زوم عدا حدا برغتو زي أتردهم ناي مزرع نجر سي فلتو حدا بصحف زنببكو خنقركم مو كان دم ملسلو أب 1996 عند سبيتي أوسلا مكارتي أتبهل قال 8 شو عتن عمت مسكولت نهادا يونيفرسيتي سكولارشيب 150 شحيبة 150 شي بزح يكون قلنا يتاسب تاريخ كنقركم بزح زقبرو الساعة كابشاد شاي كفلي تمر تاخذ قصلاي كعلت نا قال دقف جلس لزينا براس نا واسيات بيتسبات كيرك تقبر قال علي فكن زمنا مولو سينا حدا نجر سي كجبريلا الدل نزي رخبو سبات كم زغمايسي قال سكولارشيب سي كرخبو متان كجبريلاس هو تعملوا صريت يا تسرح ليره زاكبتو 150 شح دولار سي امودات ادمياس 150 شح دولار سي لحدا يونيفرسيتيز بزينا ولا قال ايمصيو شيبا خليفه كم زي عينت اكزام بروح قنديو كقرب لكم ابانا زتزرع نغركم اذن وشومات قدم زتوسن امتات ينتسريان اذا كيتشنو زسرحو بيتسب سبعين سبيتو مفلطومي قالهم ميتا قالهم بحدغا مسموتت انتي غيرو مسلكم فاونديشن اقواقيمو نن بروفيت اورغانيزيشنز كنحجزنا نعائلهم نتمرت سيف زغبرو غلغل ገንዘብ ነይሩ ንሱ ተጠቅመው ካልእውን ወሲኾም ንሽማ መዘከርስ ከምዝ ክንገብርና እዩ እዘን ወሽሩማት ነህና ንግልገለሉ ሶብየም ገይሮም ዘሪኦምልና ማለትኩ ነህና ክንገብሮ ዝግብ አይ ገዛ ኽራይ እንዲው ገለገለ ክንብል ንኽእል እኮ እዚኦም እኮ አይጥቀሙሉ አብ ምንም ነገር አይፈልጥዎን just ግን non profit organization يزي أبزس كنو قولوا يلهم زي زريهم كبرنا أملاخنا يخون تزري غاس مصعد دما زبال نجر harvest زبال نجر دما قالوا سلازي أبي تزرعوا دما وسانيو ناي مودة تازغب لكم خود مزرع هاد دماس بتقستي مصباي دما يدليو زرع لو مزرع غاس صباح يكون كان تبلو
ስፕሪንግ ዘሪኻስ ኣብ ስፕሪንግ ኣይተኣጽዶን ኢኻ ጊዜ ይወስድ እዩ ጳውሎስ ኣብታ ገላትያ ምዕራፍ 6 ብዛዕባ ዘርእን ምዕጻድን ኣብ ዝተዛረበሉ ቦታ ቁጥር 9 ከምዚ ኢሉ እንተ ዘይተጸላእናስ ብግዚኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ ምዘራእኻ ምስልካይ ስለ ዘሎ ይኮ ጳውሎስ ኣይንሰልኪ ዘር ኣይመጽን ዘር እንታይ እዩ ገለ ኸይትብልሲ ምዘራእኻስ ብትዕግስቲ ምጽባይ ብተስፋ ምጽባይ ስለ ዘሎስ ተጸበ ከይሰልከኻስ ተጸበ ይብለን ዝራእ ተጸበዮ ድማ በተስፋ ክብረና አምላኽና ይኹን ናይ ምዝራእ ጊዜ ናይ ንብኣት ጊዜ ናይ ብኽያት ጊዜ 125 መዝሙር ብንብኣት ዝዘርኡ በእልልታ ያጽዱ ይሉና ዘርኢ ተሰኪሞም በብኽያት ይወፍሩ እንዳቱ ተሰኪሙ ድማ በእልልታ እንታይ ይገብር ይምለስ ተስፋ አለና ዘራኻዮስ ሎሚ ብንብኣት ተዘርኦ ሃደ መዓልትስ ከም ተዓጽዶስ ተስፋ አለና ክብረና አምላኽና ይኹን ኢየሱስ ክርስቶስ ጎይታይ ultimately ድማ አንተ ይጅምር ከብል ከለኹ ኢለኩም ነረባ ባዚ አኽዛዝማ ገገሊኡ ድማስ ኣብ ኢተርኒቲ ኸትረኹ ኣብዛ ምድሪ እዚ ኣጥራይ ትጸበዩ ጎይታ ከመጽ ኸሎስ ከምተ አንተ ይዝበልኮስ ንረኽቦ ታስቲዋርድሺፕ ናትካ ኣብዚ ኣብ እሙንነት መሳለፍካሲ ንሱ ምስ መጸ ድማ ትረኽቦ ድማ ኣስቢ ኣለካ ብዙ ጊዜ ንዓጺድ ምስናይ ዳግም ምጽአት ናይ ጎይታና ኢየሱስ ክርስቶስ የተሐዞይ ኣብ ራእይ ገለንተር እንደህሪኹምሲ እቲ ሃርቨስት ታይምሲ እቲ መምጻእ ናይ ጎይታና ኢየሱስ ክርስቶስ እዩ ስለዚህ ምስትናቱ መምጻእ ድማሲ ንረኽቦ ነገርሲ ኣሎና እዚ ካብልኩ ክንዛዝሚና እግዚአብሔር ይባረኽ ኣብ ሰዓት ይደለኹ ክልተ ጸሎታት ጸሊና ክንወድእ ይደሊ ናይ ምሳሁን ጊዜ ስለ ዘሎና ባጭር ጌርና ክልተ ጸሎታት ክንጸልይና ሓደ ሕጂ ተቆኒንኩም ክትከዱ አይደለኔ ታይ ማለት ዘርኢ ከምተ አንተ ይዝበልኩ ድቦቁል ነገር እንዲው ታጽዶ ነገር እንዲው በዘሆነ አይነት ዳይሬክሽን ዝዘራእናዮ ድማስ ከይቦቁል እንተ ደሊናስ ንገብሮ ነገር እንታይ ዘርአና መሬት መስአተው ከይቦቁል ከይፈር ተደሊኻስ ታዘርአ መልስካ እንታይ ያኻት ገብር ተውጻ only thing is ያኻት ገብር ሕጂ ኩሉ አንደበትና ንባዕሉ ዘርኢ ንዛረቦ ዘርኢ ምናልባት ኣብ ደቅና ኣብ ገዛእ ርስናው ዘርኢና እኮ ክንከውን ንኽእል ኢና እሱ ከይቦቁል መታ እንታይና ክንገብር ድግባእ ንንሳሕ ንምለስ ንነቅላ ከይትቦቁል መታ ከይትፈር መታ ተዓጻጺፋ ከይትመጽእ መታ ስለዚህ ዝጸሊና እዚ ድማ አሚንና ክንከይድ ደሊ ካልኣይ ድማ እቲ ሁሉ ጊዜ ዝኸውን ስርዓቱ ኢና ተማሂርና ናይ ምዝራእን ናይ መጻድን ስርዓት ንሱ እግዚአብሔር ንዘቆሞ ነገር ግን ክብለኩም ደል ድማ እግዚአብሔር ድማ ኢንተርቪን ይገብር እግዚአብሔር ድማ ጣልቃ ያአቱ እግዚአብሔር ድማ ተአምራት ነው ብሎ ንሱ እጂ ምናልባት በፍላይ ድማ ከነጽሮ እሞ ብኡ ስፔሲፊክ ገርና ክንጽልይ መታ ፋይናንሻሊ ስትራግል ንገብር በብዙ አይነት መንገድስ በቃ ስትራግል ንገብር ሰባት እንደር አለና አንተ ሆይና ተመንገዱን እሱ እንዳነበርና ይነኺድ ግን ድማ ሎሚ ተአምር ከገብር ከምዝክ አሎና አምንዶ ሎሚ እግዚአብሔር ምንጭታት ከኸፍተልካ እግዚአብሔር ካብት ተቆሊሉ ዘሎ እዳኻስ ከውጻአካ እግዚአብሔር ኢንተርቪን ከገብር ገለ ተአምራታዊ ነገር ከገብር ድማ ክንጽሊና ካልኣይ ነገስ ምዕራፍ 4 እሱ ደይኮነን ኮይኑ ሰብአያት ናይ አምላኽ ሰብ ምስ ሞተ ደቃት ብለኦሲና ብእዳ ታሕታሂዛ ናብ ኤልሳዕ መጽያ ወይ በታት ዲዝ ብሎ ትግርኛ ካብ ኩሉ ጎረባበትኪ አክብ ይልዋ ነቲ ዘይት ድማ አረቅዩ ሹሸጥኪ እዳኸ ክፈል ይልዋ ካብ እዳ አዘውጽ ነገርሲ ተአምራታዊ በዝኾነ መንገድስ መጽዩላ ሎም ማዓልት ድማ እግዚአብሔር በተአምራታዊ መንገድ ይምጻልና ኢየሱስ ጎይታይ ነዞም ኣብ ዙርያና ንዘለው ሰባት ዝመጽ ዘሎ ጊዜያት ክንነግረኩም ኢና ከመይ ጌርናውን ብዝበለጸ መንገዲ ከም ንደግፍ እሱና ደገፍና ግን እሱ ጥራይ ድማ ዳይኮነስ ተማሉ ንጽልይ ነርና ሽም ኢየሱስ ይደል ገሊዮስ ነህና በብሩርናን በወርቅናን ጥራይ አይንፈቶኒና ግን አሎም ማልቲ ክንጽልይና እግዚአብሔር ይባረክ
ደጌታት ድኸፍት ነገር ድልውጥ አምላኽሲ ክልውጥ መታን ክንጽሊና ባርዜን ከ ተጸሎታት ይሕጽራ ብለና ንጽሊ ማንም ሰባይ እንቀሳቀስ ርእስና አድነና ብለና ንጽሊ for a minute እድል ክበኩሜ ዝሆነ ይሁን እንደይተፈትው አይነት ዘርኢ አብ ህይወተይ ዘርኢ ዝብልሰብ ዝንቀሳቀስ ሰባይ አሉ እግዚአብሔር ይባረክ ንጽሊ እግዚአብሔር ይባረክ ጎይታ ምህረት ግበርልኝ ንበሉ ንንቀሎ በኢየሱስ ክርስቶስ በንስሐ ንንቀሎ ማራባቲና መስጂድ ሃሌሉያ በንስሐ በኢየሱስ ክርስቶስ አብ ህይወትና ከይቦቆል ከይፈሪ በሽም ኢየሱስ ክርስቶስ ማንኛውም አይነት በክፉ ዘራእናዮ ነገራት ሎም እግዚአብሔር ምህረት ይክበር ሎም እግዚአብሔር ምህረት ይክበር ሃሌሉያ ንጸሊ ድማን በአር እግዚአብሔር ይባረክ በግምት ከይ ንጽልመታ ካተኩሜ በእምነት ክንጸሊና ይድ እግዚአብሔር ክትዝርጋህ ከም ትኽእል አነ አምኔ ጽባህ አይኮንኩን ድብል ናዓመት አይኮንኩን ድብል ሎም እግዚአብሔር ገለ ነገር ክገብር ይካአለ እግዚአብሔር ይባረክ ፋይናንሻል ብሬክ ስሩ ይደል ያለው ዝብል ሰብ ጥራይሲ ካብ ዘለው ሐፍ ይበልሞ በቃ ካብት ዝተዋሃጥካዮ ካብት ዘአተኻዮ ካብት ዝተሸገርካሉ ነገራት መንዚኡ ዘውጽ ናይ እግዚአብሔር ኢድ በኢየሱስም ክትልቀቅ መታን ክንጽሊና ዳጸለና ኻልኦት ከመ አይነት ሰባት ጥራይ ተንሱ እሞ እግዚአብሔር ይባረክ የማና ኢድኩም አልዕሉ ጸልዩ ንጸሊ እግዚአብሔር ይባረክ ጎይታ ተአምራት ዝገብር አምላኽዩ ሃሌሉያ he is not a respecter of person ገጽ ሰብሪኡ ዘዳሉ አምላኽ አይኮነ እነሱ እግዚአብሔር ይባረክ ሃሌሉያ ነታሰበይት እንደርጌሩላ ናአሁን ከገብረልካዩ ምንጭታት በኢየሱስ ክርስቶስ ስም እግዚአብሔር አምላኽ ይክትቦ መጸልያለሁ ዘይተጸበይ ወንዘይ ሐሰቡ ወንደጌታት ክትከፍተው መጸልያለሁ ተአምራት ከእግዚአብሔር አብ ያብዞ ማህዋቴ ከውን ጸልያለሁ በሽም ኢየሱስ ክርስቶስ ተአምራት ካይሁን ብላለሁ በኢየሱስ ክርስቶስ ስም ተአምራት ካይሁን ተአምራት ካይሁን ኢድካት ዘርጋህ ኢድካት ዘርጋ በኢየሱስ ክርስቶስ ስም ታተምንዝ ታተውጽ ኢድካ በኢየሱስ ስም ትዘርጋ ካብዙ ሆነ አይነት ጎዳ ጉድናይ እዳ በኢየሱስ ስም መንዚያ ተውጽ ኢድካ በሽም ኢየሱስ ክርስቶስ ትዘርጋ ብላለሁ በኢየሱስ ስም ትዘርጋ ብላለሁ እግዚአብሔር ደጌታት ክፈት ሞገስ ሀቦም በኢየሱስ ስም ፍሉይ ሞገስ ሀቦም በኢየሱስ ስም በሽም ኢየሱስ ክርስቶስ ዝኸውን በኢየሱስ ስም በአኻጥራይ ድዝራ በአኻጥራይ ድኸውን ነገር እግዚአብሔር አምላኽ አብ ህይወቶም ይሁን ብላለሁ ተአምራት ይሁን እግዚአብሔር አብይ ንስእነት ደልዮም እኮ አይርከብዎ በኢየሱስ ስም አይርከብዎ ድሕርዛ መዓልት እዚያ እግዚአብሔር አብይ በኢየሱስ ስም አብ ህይወቶም አይርከብዎ ድግነት ይሳንዎ በኢየሱስ ስም ምስዓን ይሳንዎ ሽግር በኢየሱስ ስም አይርከብዎም በኢየሱስ ክርስቶስ ስም ምትረፍራፍ ግና ይሆነለው ዝሐልፍ እግዚአብሔር አቦይ ነገር በኢየሱስ ክርስቶስ ስም አብ ህይወቶም ክብር ሁሉ በስም ኢየሱስ ክርስቶስ ናአኻ ይሁን እግዚአብሔር ይባረክ ኩላትና በአርድማ ተሲና አመስግና ክንወዲና እግዚአብሔር ይባረክ ሃሌሉያ ንክብር እግዚአብሔር ንምስጋና እግዚአብሔር ዝኸውን ነገር እግዚአብሔር ሎም ኸምዝ ገበረ አነ ያአምኒ ናአምላኽ ትምስክሩሉ ነገር እግዚአብሔር ዝጌሩ ትብልዎ ነገራት በኢየሱስ ክርስቶስ ስም ከሆነ ልኮም ተትረኽቡ ይሁን በኢየሱስ ስም የዳውና ነዘርገህም ሆነ ዝጎይታ ዝነሞ ወዳታ ነመስግን ነው ሃሌሉያ ሃሌሉያ አዚዙ ለዩ በረኸት ትቲ ሓደኸልተ ጊዜ ነዚ አመዝሙር ክንዝምረና እግዚአብሔር ይባረክ ሃሌሉያ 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 تعزيز لي برخت تعزيز لي عرفتي تعزيز لي وفوسي تعزيز لي وسنا تعزيز لي
برخات تعزيز اللي تعزيز اللي عرفتي تعزيز اللي تعزيز اللي وفوسي تعزيز اللي تعزيز اللي وسناي تعزيز اللي تعزيز اللي برخات تعزيز اللي تعزيز اللي عرفتي تعزيز اللي تعزيز اللي وفوسي تعزيز اللي تعزيز اللي وسناي تعزيز اللي ቅዱስ አቦ በጎይታ በክርስቶስ ኢየሱስ ስም ደግምና ነመስግነካሉና ክብር ሁሉ በሽም ኢየሱስ ክርስቶስ እጅውና አጋነ በይነኻ ይሆን ጎይታ በመስዋዕል ነተዘሃብካና በእሙንነት እግዚአብሔር አቦ በኢየሱስ ስም አብዛ ምድር ዚአ ሂዝና ክንሐልፍ ናኻ በዘኽብር መንገድ እግዚአብሔር አቦ በኢየሱስ ስም አተሐዛና ሁሉ ክጽብቅ እልምነካለሁ ስለ ሁሉ እግዚአብሔር አቦ የደጊመ ክብርና አኻ ይሁን እብላለሁ እግዚአብሔር ይባርኩም ጸጉ ይብዛሃልኩም ሰላሙ ይሃብኩም ገጹ ይብርሃልኩም አብትኸድዎ ሁሉ ንሱ ይቀድምልኩም ደጌታ ጸላእትኩም ረሱ ብርሃንኩም መመሊሱ ይድመቅ ሰሙንኩም ዝተባረኸ ይሁን አምላኽ ባረኽ በሰላም ኪዱ